ህይወት ካብ ልቢ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ሓሳባት ንትምኒት ይቐርጹ ትምኒት ንልምዲ ይቐርጽ ልምዲ ድማ ንባህሪ ይቐርጽ ኣእምሮኹም ብምሕዳስ ተለወጡ እምበር ነዚ ዓለም እዚ ኣይትምሰሉ ጥበብ ማለት ኣየኖት ሓሳባት ምስ ሓቂ ከም ዝሰማምዑ ኣየኖት ድማ ናብ ሁከት ከም ዘምርሑ ፈሊኻ ምፍላጥ እዩ መጽሓፍ ቅዱስ ንኣእምሮ ኣብ ህይወት ወዲ ሰብ ካብ ዘለዉ ኣዝዮም ኣገደስቲ ናይ ውግእ ዓውድታት ከም ሓደ ገይሩ እዩ ዘቕርቦ ዘመናዊ ስነልቦና ወይ ሳይኮሎጂ ብዛዕባ ሓሳባት ስምዒታዊ ድርኺታትን ውሽጣዊ ግጭታትን ቅድሚ ምዝራቡ ነዊሕ ዓመታት ተቐዲሙ መጽሓፍ ቅዱስ ኣብ ውሽጢ ነፍሲ ወከፍ ሰብ ውሽጣዊ ውግእ ከም ዘሎ ገሊጽዎ እዩ እዚ ውግእ እዚ ሰራዊት ወይ ብረት ተዓጢቕካ ዝካየደ ኣይኮነን የግዳስ በሐሳብ በአትኩሮ ብድሌትን ብምርጫን እዩ ዝካየድ እቲ ኣብ ኣእምሮ ዝፍጠር ነገር ከዓ ውዒሉ ሓዲሩ ንባህሪ ንጠባይ ከምኡውን ንመጻኢ ዕድል ሰብ ይቐርጾ መጽሓፍ ቅዱስ ንሓሳባት ከም ዘይጎድኡ ወይ ቁም ነገር ዘይብሎም ነገራት ገይሩ ኣይሪኦምን እዩ የግዳስ ንተግባራትና ከም ዝመርሑ ሓያላት ሓይልታት ገይሩ እዩ ዝርኦም በዚ ምኽንያት እዩ ድማ መጽሓፍ ቅዱስ ንሰባት ኣእምሮኦም ክሕልውን ክሐድሱን ብተደጋጋሚ ዝጽውዖም እቲ ውሽጣዊ ህይወትና ገለ ዘይትንከፍ ወይ ገለልተኛ ቦታ ኣይኮነን ብተጻባኢ ጽልዋታት ጸቕጥታትን ውሳነታትን ዝመልአ ቦታ እዩ ኣእምሮና መዓልታዊ ናብ ዝተፈላለዩ ኣንፈታት ይስሓብ እዩ ውጽኢት ናይቲ ቃልሲ ከዓ ሓደ ሰብ ብሰላም ወይ ብግርግር ከም ዝመላለስ ይውስን ካብቲ መጽሓፍ ቅዱስ ብዛዕባ እዚ ውሽጣዊ ቃልሲ ዝህቦ ኣዝዩ ንጹር መግለጺ እቲ ሐዋርያ ጳውሎስ ኣብ ሮሜ ምዕራፍ 7 ዝጸሓፎ እዩ ጳውሎስ ኣብ ውሽጡ ስለ ዘሎ ግጭት ብቕንዕና ይዛረብ ቁኑዕ ዝኾነ ነገር እናፈለጠን ጽቡቕ ንምግባር እናደለየን ነቲ ዝደልዮ ነገር ንምግባር ግን ክሳብ ክንደይ ከም ዝቃለስ ይገልጽ እቲ ክገብሮ ዝደልዮ ሰናይ ነገር ከም ዘይገብሮ ኣብ ክንድኡ ግን እቲ ዝጸልኦ ነገር ከም ዝገብሮ ይገልጽ እዚ ክፍሊ መጽሓፍ ቅዱስ እዚ ንሰብኣዊ ባህሪና ኣዝዩ ዝትንክፍ እዩ እቲ ኣብ መንጎ ድሌትናን ተግባርናን ዘሎ ቃልሲ ሓድሽ ከም ዘይኮነ ከምኡውን ናይ ግብዝና ምልክት ከም ዘይኮነ የርእየና የግዳስ እዚ ናይ ውሽጣዊ ውግእ መረጋገጺ እዩ እቲ ጳውሎስ ተዛረቦ ቃል ሓደ ኣገዳሲ ነገር ይገልጸልና እቲ ውግእ ኣብ መንጎ ሕያወት ሰባትን ሕማቓት ሰባትን ዘይኮነስ ኣብ ውሽጢ ሓደ ውልቀ ሰብ ዘለዉ ዝጋጨው ጽልዋታት ዘካይድዎ ቃልሲ እዩ ኣእምሮ ንሓቂ ክርዳእ ከሎ ስጋ ግን ናብ ድርኺታትን ስምዒታትን ይሰሓብ እዚ ድማ ወጥሪ ቅጽበትን ሓደ ግዜ ከዓ ተስፋ ምቑራጽን ይፈጥር ይኹን እምበር መጽሓፍ ቅዱስ ነዚ ቃልሲ እዚ ከም ትርጉም ዘይብሉ ነገር ገይሩ ኣይኮነን ዘቕርቦ የግዳስ ክንርድኦን መፍትሒ ክግበረሉን ዝግብኦ ናይ ህይወት ሓቂ ገይሩ እዩ ዘቕርቦ እዚ ውሽጣዊ ግጭት እዚ ሰባት ስለምንታይ ብዙሕ ግዜ ኣብ ውሽጦም ምክፍፋል ከም ዝስምዖም የረድአና ሓደ ክፋል ኣእምሮና ሰላም ስነ-ስርዓትን ተኣዛዝነትን ይደሊ እቲ ካልኣይ ክፋል ድማ ምቾት ተድላ ወይ ሃንደበታዊ ዕረፍቲ ይደሊ መጽሓፍ ቅዱስ ነዚ ግጭት እዚ ኣይክሕዶን እዩ ኣብ ክንድኡ ግን ስም የውፅኣሉ የቃልሖ ከምኡውን ከመይ ጌርና ከም እንመላለስ መምርሒ ይህበና እቲ ኣብ ኣእምሮ ዝካየድ ቃልሲ ዕሽሽ ምባል ከም ዝጠፍእ ኣይገብሮን እዩ የግዳስ ንሓደ ሰብ ዝያዳ ተቓላዒ ወይ ቮልነረብል ጥራይ እዩ ዝገብሮ ካሊእ ብዛዕባ ውግእ ኣእምሮ ዝዛረብ ሓያል ቃል መጽሓፍ ቅዱስ ኣብ ምሳሌ ምዕራፍ 4 ይርከብ ህይወት ካብ ልቢ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ብቋንቋ መጽሓፍ ቅዱስ ልቢ ክበሃል ከሎ ንኣእምሮ ንሓሳባትን ንዕላማታትን ንውሽጣዊ ኣንፈትን የጠቓልል እዚ ጥቕሲ እዚ እቲ ውሽጣዊ ህይወትና ተግባራትና ቃላትናን ውሳነታትናን ዝፍልፈለሉ ምንጪ ምዃኑ የምህረና እቲ ውሽጣዊ ህይወት ዕሽሽ እንተተባሂሉ ኩሉ ካልእ ነገር ዘይርጉዕ ይኸውን ንልብኻ ምሕላው ማለት ካብ ናይ ሓቂ ዓለም ተነጺልካ ምንባር ማለት ኣይኮነን የግዳስ ናብ ኣእምሮኻ ንዝኣቱ ነገር ኣብ ውሽጥኻ ንኽጸንሕ ንትፈቕደሉ ሓሳብን ብተደጋጋሚ ንእተስተንትኖ ነገር ንቑሕ ኮይንኻ ምሕላው ማለት እዩ ሓሳባት ንትምኒት ይቐርጹ ትምኒት ንልምዲ ይቐርጽ ልምዲ ድማ ንባህሪ ይቐርጽ ኣብ ደረጃ ሓሳባት ዝግበር ዕሽሽነት ውዒሉ ሓዲሩ ናብ ግሁድ ሳዕቤናት ከም ዘምርሕ የጠንቅቐና ፈተና ብዙሕ ግዜ ኣብ ኣእምሮ እዩ ዝጅምር ሓደ ሓሳብ ኣብ ኣእምሮ ይጸንሕ ዝተፈላለዩ ትርኢታት ወይ ሰናርዮ ኣብ ኣእምሮኻ ይሰኣል ኣመክንዮታት ይዳለዉ እናጸንሐ ምስ ኸደ ኣእምሮ ነቲ ሓሳብ ይለምዶ እቲ ናይ ምቅዋም ዓቕሚ ድማ ይደክም በዚ ምኽንያት እዩ ድማ መጽሓፍ ቅዱስ ንኣመንቲ ንቑሓትን ብመንፈስ ተጠንቀቑን ክኾኑ ብተደጋጋሚ ዘተሓሳስብ ያዕቆብ ነዚ መስርሕ እዚ ብንጹር ክገልጾ ከሎ ነፍሲ ወከፍ ግና ብትምኒቱ ተሳሒቡን ተታሊሉን እዩ ዝፍተን ይብል
ትምኒት ባዕሉ ሓጢያት ኣይኮነን ትምኒት ብዘይገለ መቆጻጸሪ ንኣእምሮ ክቆጻጸሮ እንትንፈቅደሉ ናብ ኣዝዩ ኣዕናዊ ውጽኢት የምርሕ ኣእምሮ ብተደጋጋሚ ዘስተንትነሉ ነገር ልቢ ክደልዮ ይጅምር መጽሓፍ ቅዱስ ኩሎም ሓሳባትና ብምርጫና ጥራይ ከም ዘይመጹ የርእየና እዩ ገለ ሓሳባት ብሃንደበት ናብ ኣእምሮና ይሾልኩ ገሊኦም ድማ ብከባቢና ብውጥረት ብፍርሒ ወይ ብናይ ቀደም በሰላታት ዝመጹ እዮም ኩሉ ዝመጸና ሓሳብ ኣትኩሮ ይግብኦ ማለት ኣይኮነን ኩሉ ዝመጸና ሓሳብ እውን ክንስማምዐሉ ኣይግባእን ጥበብ ማለት ኣየኖት ሓሳባት ምስ ሓቂ ከም ዝሰማምዑ ኣየኖት ድማ ናብ ሁከት ከም ዘምርሑ ፈሊኻ ምፍላጥ እዩ ሐዋርያ ጳውሎስ ናይ ህይወት ለውጢ ካብ ምሕዳስ ኣእምሮ ከም ዝጅምር የምህረና ኣእምሮኹም ብምሕዳስ ተለወጡ እምበር ነዚ ዓለም እዚ ኣይትምሰሉ እዚ ምሕዳስ እዚ ብቅጽበት ዝኸውን ኣይኮነን የግዳስ ሓደ ሰብ ከመይ ገይሩ ከም ዝሓስብ ንሓቅታት ከመይ ገይሩ ከም ዝትርጉምን ንጸቕጥታት ከመይ ገይሩ ምላሽ ከም ዝህብን በብግዚኡ ዝቕረጸሉ መስርሕ እዩ ዝተሓደሰ ኣእምሮ ኣብ ክንዲ ብስምዒት ተደፋፊኡ ዝሰርሕ ደው ኢሉ ምሕሳብን ምስተውዓልን ይመሃር ኣብ ክንዲ ብግምት ዝጓዓዝ ድማ ነገራት ክምዝን ይጅምር እዚ ምሕዳስ እዚ ናይ ሓደ ግዜ ፍጻመ ዘይኮነስ ኣካል ናይ ሙሉእ ህይወት መንፈሳዊ ጉዕዞ እዩ ብዝተረፈ ኣሕዋተይ ሓቂ ዝኾነ ኩሉ ክቡር ዝኾነ ኩሉ ሰናይ ዝኾነ ኩሉ ንጹህ ዝኾነ ኩሉ ተፈታዊ ዝኾነ ኩሉ ቁኑዕ ዝኾነ ኩሉ ብሉጽ ወይ ምስጉን ዝኾነ ነገር እንተሃልዩ ብዛዕባ እዚ ነገር እዚ ሕሰቡ ውሽጣዊ ዓለምና ብመሰረቱ ነቲ ወትሮ እንምገቦ ናይ ኣእምሮ መግቢ ማለት እቲ ብተደጋጋሚ ንሪኦ እንሰምዖን እነስተንትኖን ነገር ዘንጸባርቕ እዩ መጽሓፍ ቅዱስ ሓደ ስነ ልቦናዊ ሓቂ ይገልጸልና ኣእምሮ ሰብ ባዶ ኮይኑ ክነብር ኣይኽእልን እዩ ንኣእምሮና ብጥበብ እንተዘይመሊእናዮ ብባህሪኡ ናብ ዘየድልዩን ኣትኩሮ ዝሰርቁ ነገራት ከም ዝሰሓብ ይገብር ንስምዒታዊ ድርኺታትና ተቓላዕቲ ንኸውን ካብዛ ረኣያ እዚ ተበጊስና ክንሪኦ ከለና ከም ጸሎትን ናይ እግዚኣብሔር ቃል ምስትንታንን ዝኣመሰሉ መንፈሳዊ ልምምዳት ንኣእምራዊ ምርግጋዕ ኣዝዮም ኣድለይቲ ናይ ህይወት መሳርሕታት እዮም ከባቢና ዘይርጉዑን ዝተሓላለኸን ኣብ ዝኾነሉ እዋን ንኣእምሮና ከም መንፈሳዊ መልህቅ ኮይኖም የረጋግዕዎ መጽሓፍ ቅዱስ እቲ ኣብ ኣእምሮና ዝካየድ ውግእ ንሓዋሩ ጠቕሊሉ ደው ክብል እዩ ዝብል ሓሳብ ኣየቕርብን ዋላቶም ዓሚቕ መንፈሳዊ ብስለት ዘለዎም ሰባት እውን ናይ ፈተና ናይ ጥርጣርን ናይ ውሽጣዊ ምውጥጣርን ግዝያት የጋጥሞም እዩ መጽሓፍ ቅዱስ ካብቲ ቃልሲ ንምህዳም ዘይኮነስ ኣብ ውሽጢ እቲ ቃልሲ ኮይንኻ እትጥቀመሉ ጥበብ ውሽጣዊ ጽንዓትን መንፈሳዊ ኣረኣእያ ይዝህበና ናይ ሓቂ ዓወት ማለት ቃልሲ ዘይምህላው ማለት ኣይኮነን የግዳስ ኣብ ማእኸል እቲ ኩናት እናሃለኻ ምስቲ ሓቂ ጸኒዕኻ ናይ ምቕጻል ምርጫ ማለት እዩ መጽሓፍ ቅዱስ ብዛዕባ ሓሳባትና ተሓትት ከም ዝኾንና ድማ የምህረና ሓሳባትና ትርጉም ዘይብሎም ኣይኮኑን እቲ ነተኩረሉ ነገር ድማ ጽልዋ ኣለዎ ሓደ ሰብ ኩሉ ግዜ ኣብ ኣእምሮኡ ዝፈቕዶ ነገር ንመንነቱ ይቐርጾ እዩ ስለዚ ድማ እዩ ቃል እግዚኣብሔር ንቑሓት ክንኸውን ትሑታት ክንኸውን ከምኡውን ኣብ እግዚኣብሔር ክንምርኮስ ዝጽውዐና እቲ ኣብ ኣእምሮና ዘሎ ቃልሲ ንክንፈርሕ ዝተገብረ ኣይኮነን የግዳስ ንቑሓትን ክንኸውንን ክነስተውዕልን እዩ ሓሳባትና ሓይሊ ከም ዘለዎም ምስተረዳእና ብዕላማ ክንነብር ንጅምር ብዝኾነ ሃንደበታዊ ስምዒት ምግዛእ ድማ ነቋርጽ ኣብ ክንድኡ ደው ኢልና ብንጹር ክንሓስብን ዝሓሸ ምርጫ ክንገብርን ንመሃር ካብ ኩሉ ንላዕሊ መጽሓፍ ቅዱስ ነዚ ቃልሲ እዚ በይንና ከም ዘይነካይዶ ይነግረና መንፈስ እግዚአብሔር መምርሒ ሓቅን ሓይልን ይህበና ኣተሓሳስባና ክንቀይር ንኽእል ኢና ሰላም ምርካብ እውን ይከኣል እዩ ግና ቅድሚ ኩሉ ኣእምሮና ባዶ ቦታ ጥራይ ከም ዘይኮነ ክንርዳእ ኣለና ንሓሳባትና ብኸመይ ከም እንሕልዎ ድማ ህይወትና ናባየናይ ኣንፈት ከም እትጓዓዝ ይውስን ስለዚ ተኸታተልኹምኒ የቐኒየለይ ሰላም